سلام كما يتغنيه خبركم من خبركن تخاتلتنا نلومي شعت جنبوت كل تشعن عسران كل تسناديو أبزلو سمناوي مدب سبورت نعوت إرتراوين أتلتات أبز التفلالية مدرخات ورد درجوية نتساتفو إرتراوين تقدم تبشكلتا أمانيل جبر إكزابير ناتنايل تسفاتيانن هينوك ملبرهانن أب مبل 106 وردر جراند تور جيرو دي إيطاليا قال دقفت نابولي كاب ستاديوم نزبن قرو سعري أبعداقا بزعبام زرقهم كمون نمدب قدم فرق فتصامي الشامبيونز ليج يوروبا زملكت حبريتاتات كندس سينا كتكتاتلونا بخبري نعدمكم إرتراوان أتلتات أبز حلفة قدام سنبت أبز تخيدي وردر قويا بلوس وطيتات بمحفاس دميغم بقدام شدشتا قنبت أب هيلسنبورغ شودن أبز تقبر وردر قويا إرتراوي ساميل رئسهم نمقدادمتو بنوي رحكات رحرحوك قداماي بموصا رزين عوت عتعتو ساميل نتستمد برحكات نمفصام 28 دقيقة 46 كاليتاتن زوسدلو كخون كلو نكالاي زوصه شودناوي يوهان غوستافسون بالعلي 3 دقائق تنتينو اتيو بسم بشوعه جنبوت كينياوي تو سيلاس قداماي بموصا ابز تعوتلو ورድር ማራቶን ጄኔቭ ኤርትራዊ ፔትሮ ማሙ ካላይ ደረጃ በመሐዝ አፖዲየም ክዲብን ከሎ ወደ ሀገሩ ክብሮም ወልደ ሚካኤል ድማ ሓምሻይ ኮይኑ ብምእታው ምስ ብሉጻት 5 አትሌታት ተሰሪዑ ኣብ ውድድር ፍርቂ ማራቶን ጄኔቭ ካ ኤርትራዊ ስዊዘርላንዳዊ አብርሃም ታደሰ ንኬንያዊ ኤሪክ ሊዮን ንዴማ ተኸቲሉ ካላይ ደረጃ በመሐዝ ንመድረኽ ሽልማት በቂዑ በቀዳም 6 ኣብ ተመሳሳሊ ቦታ ኣብ ተሳለጠ ውድድር ጉያ 10000 ሜትሮ ኤርትራዊ ተስፋይ ፈልፈለ أسر كينياوي أتلت بريان كيمشامبون فرنساوي أتلت ماكسيم بارغنتون بمسعب مبل سالساي كوينو أب مزازم مسمر بتسحو أكالوم استقودوا بوغانوم بعربيا سنكولان ويكا ويلشير أبز السلاسلو وردر فرق ماراثون سويسرلانداوي مارسيل هوغن أسترياوي لودويغ مالترن تمراريهم قدامين كالاين كوينوم كاتون كلو إرتراويان أتلتات ماتيوس رئسومن سبهاتو كستندما بقدم تختل سالساين 5 درجة بمحز ندوز يترقيبهم جيرو دي إيطاليا حادي كابتوم أب عالمنا زعبين 21 مدرخات زيشفنون 3 درماسات قدمات بشكلتايو ازوم 3 زرزانه كبر زلو مددرات تور دي فرانس جيرو دي إيطاليان فولتا اسبانيان كوينوم بقدم جراند تور يفلطو عمتاوي أب هاجر إيطاليا زكايا جيرو بزبل حصير مصوعي سم زفلط جيرو دي إيطاليا أب 1909 عام تمرت جمره كوينو لم زبن نمبل 106 غيزي يقنعلو أب زوريا هاجر إيطاليا قدم بشكلتا مكياد زبل حساب مجمريا بسناد غازيتا ديلو سبورت تولو مورغانيو تبغيسو اتحساب دما نونانتا غازيتا إميليو كوستامانيان ندالاوي عمدي بشكلتا أرماندو كوبتن أكافيلوم أبتوانا قديما وردر مكينا أكايدا استعوتت مغناقنت غازيتا ديلو سبورت زغونت غازيتا كوريري ديلا سيرا قدم بشكلتاون كتودب حساب نيروا مورغان خان غازيتا كوريري دي لا سيرا قديمو نتي وردر بشكلتا كسرع وسنه يخون بر نتي عبي وردر نمكياد فاينانساو عقمي حصرو اقديمو ابزنبره حيدت عمتات نوددرات كلاسيك جيرو لومبارديان ميلان سان ريمون ام بغاس غازيتو او سراح كمز السلاسل تردي وناني غازيتا دي لو سبورت إميليو كوستامانيان بحساب مورغان تسمامعي بزعبا تورد دما اب قداماي غص نايتا بشوعت نحاسه 1908 عام تمرت تحاتيما زوصت غازيتا دي لو سبورت نهزب يافليطو ازوم سلسته نز وردر زودبو مسارحتي نوصايتات نايت وردر ملؤ بملؤ زشفن باجت ويكا 25000 ليره زاكل ገንዘብ ስለ ዘይነበሮም ፕሪሞ ቦንጋራኒ ንዝተባለ ኣብ ባንክ ሪስፖርሚዮ ዝሰርሕ ኪኢላ حساب ዓርኮም ተወከስዎ ቦርጋን በወገኑ ኣብ መላ ኢጣልያ በመخلال ንመካየድት ውድድር ዝኸውን እኹል ገንዘብ ካብ ዝተፈላልዩ ወገናት ኣዋለለ ጋዜጣ ኮሬሬ ዴላ ሴራ ከይተረፈ 3000 ሊረ ወፈት ብድሕሪዚ ጂሮ ዲ ኢጣልያ 127 ተቀዳደምቲ ኣብ ዝተኻፈልሉ ብ13 ሚያዝያ 1909 ዓመተ ምህረት ኣብ ሎሬቶ ከተማ ሚላን ኣሃዲሉ ጀመረ ነቲ ኣብ 8 መድረኻት 2448 ኪሎ ሜትር ርሕቀት ዝተጓዓዘ بخري وردر 49 تقدمتي بقبو وديمو بحفشونة زريان نسلسة مدرخات نايت زرون زد تعوتلو لويجي غانا دما تشلامي 5325 ليرة كوينو جيرو إيطاليا كبقاسن كلهم بار نمشت عداقا غازيتا ديلو سبورت نموساخ علامة جيرو تجميرو كساب حجون بدقفن مولان زا غازيتايو زغط زلزلو أزي هيلو كبقاسن كلو إيطالياوان تقدم تطراي زي ساتفي عمتاو وردر كابز جمرات حيزو بزي كاب اوان قداماين كالاين كينات عالم
ክሳብ ሎሚ ብዝኾነ ይኹን ምኽንያት ኣይተቋረፀን። ኣብ 1912 ዓመተ ምህረት ዝተሳለጠ ጂሮ ዲ-ኢጣልያ እቲ እንኮ ብደረጃ ጋንታ እምበር ብውልቂ ነጥቢ ዘይተታሕዘሉ ጅሮ እዩ። ካብ 1914 ዓመተ ምህረት ንድሕር ኣብ መንጎ ተቐዳደምቲ ዝካየድ ውድድር ኣብ ክንዲ ብነጥቢ ብሰዓታት ወይ ብግዜ ከም ዝተሓዝ ኮይኑ ካብ 1940 ክሳብ 1952 ኣብ ዘሎ ግዜ 5 ግዜ ጎብለል ጂሮ ዲ-ኢጣልያ ዝኾነ ኢጣልያዊ ፋውስቶ ኮፒ ኣብ 1952 ኣብ ቱር ዲ ፍራንስ እውን ስለ ዝተዓወተ እቲ ንፈለማ እዋን ኣብ ሓደ ዓመት ብሓባር ኣብ ጂሮን ኣብ ዙር ፈረንሳን ዝነገሰ ተቐዳዳማይ ንምዃን በቂዑ። ኣብ 1950 ቀዳማይ ዝወፀ ስዊዘርላንዳዊ ሁጎ ኮብለርት ንመጀመርያ ግዜ ንጂሮ ዝተዓወተሉ ዘይ ኢጣልያዊ ተቐዳዳማይ ክኸውን ከሎ ኣብ 1988 ኣርሓ ጂሮ ዝኾነ ኣሜሪካዊ አንድሪው ሃምስተን ድማ ፈላሚ ነዚ ውድድር ዝተዓወተሉ ዘይ ኤሮጳዊ ተቐዳዳማይ ንምዃን በቂዑ። ኣብ 1931 ኣዳለውቲ ጂሮ ኢጣልያ ብግዜ ዝመርሕ ወይ ዝተዓወተ ተቐዳዳማይ ሮዛ ማልያ ዝለብሰሉ ኣገባብ ኣታታትዮም። እዚ ሕብሪ ዝተመርፀሉ ምኽንያት ከዓ ሕብሪ ሕታም ጋዜጣ ዴሎ ስፖርት ሮዛ ስለ ዝኾነ እዩ። ቅድሚ ዝኾነ ይኹን ተቐዳዳማይ ሮዛ ማልያ ዝለበሰ ኣትሌት ኢጣልያዊ ሊያርኮ ጉይራ እዩ። ቤልጂማዊ ኤዲ ማርክስ ነዛ ማልያ ኣብ 78 መድረኻት ተኸዲንዋ ብምእታው ክሳብ ለይተ ሎሚ መወዳደርቲ ኣይተረኽቦን። ብዘይካዚ ዝተቐዳዳማይ ውህሉል ግዜ ካብ 1972 ክሳብ 1974 ንሰለስተ ተኸታተልቲ ዓመታት ብምዕዋቱ እቲ ብዝሒ ዘለዎ ተኸታታሊ ዓመታት ንሮዛ ማልያ ናይ ብሕቱ ዝገበረ ተቐዳዳማይ ብምዃን ኣብ መዝገብ ታሪክ ናይ ዝጅሮ ሰፊሩ ኣሎ። ኢጣልያዊ ማሪዮ ቺፖሊኒ ብወገኑ ኣብ 42 መድረኻት ቀዲሙ ሕንጻት ብምርጋጹ ክብረ ወሰን ሒዙ ይርከብ። ኤዲ ማርክስ ኢጣልያዊ አልፍሬዶ ቢንዳን ፋውስቶ ኮፒን ነፍሲ ወከፎም ን5 ዓመታት ብውህሉል ግዜ ጎብለል ብምዃኖም ብዝጨበጥዎ ክብረ ወሰን እናተዘከሩ ይነብሩ ኣለዉ። ኣብ ጂሮ ዲ-ኢጣልያ ብዘይካ ብሓፈሻዊ ግዜ ቀዳማይ ንዝኾነ ተቐዳዳማይ ዝዋሃብ ማልያ ኣብ ውድድር ሽኳ፣ ኣብ ውድድር ዓቐብ፣ ኣብ ውድድር ትሕቲ 25 ዓመት ዝዕድሚዮም ተቐዳደምቲ ዓብለልቲ ንዝኾኑ ተወዳደርቲ እውን በብዓውዱ ዝተፈላለየ ሕብሪ ዘለዎ ማልያታት ይዋህቦም እዩ። ካብቲ ዘገርም ኣብ 1946 ብግዜ ድሕሪት ንዝተሰርዐ ተቐዳዳማይ ዝዕደል ማልያ ኔራ ዝተሰምየ ጸሊም ዝሕብሩ ማልያ እውን ይስራሕሉ ነይሩ። ኣብቲ እዋን ገለ ተቐዳደምቲ ምእንታን ክስመዩን ብኡ ቢሎም ድማ ነዛ ክሳብ 1951 ዝቐጸለት ማልያ ክለብስዋን ኮነ ኢሎም መወዳእታ ኮይኖም ንኽኣቱ ይጽዕሩ ነይሮም። ኢጣልያዊ ሉዊጂ ማላብሮካ ነዛ ማልያ ኣብ 1946 ከምኡውን 1947 ኣከታቲሉ ክልተ ግዜ ክውንና እንከሎ ካልእ ኢጣልያዊ ጂዮቫኒ ፒናሮሎ ኸኣ ንማልያ ኔራ ኣብ 1951 ንመወዳእታ ግዜ ብሒትዋ። ብዘይካዚ ዝተጠቕሰ ማልያታት ካልእ ዝተፈላለየ ረቑሒታት ኣብ ግምት ምእታው ከም ሽልማት ዘገልግል ዝነበረ ማልያታት እውን ነይሩ እዩ። ጂሮ ዲ-ኢጣልያ ሽሙ ከም ዝሕብሮ ብቐንዱ ኣብ ሃገረ ኢጣልያ ይካየድ ዳ እምበር ሓደ ሓደ እዋናት ገለ መድረኻት ካብ ካልኦት ሃገራት ይብገስ፣ ኣብ ካልኦት ሃገራት ድማ ይዛዘም ወይ ድማ ብገለ ሃገራት ሰንጢቖም ይሓልፍዮም። ሃገራት ሳን ማሪኖ፣ ፈረንሳ፣ ስዊዘርላንድ፣ ኦስትሪያ፣ ስሎቬንያ፣ ከተማ ቫቲካን፣ ቤልጅየም፣ ሉክዘምበርግ፣ ክሮኤሽያ፣ ዴንማርክ፣ አየርላንድ፣ ጀርመን፣ ግሪክ፣ እስራኤል፣ ኔዘርላንድ፣ ሞናኮ፣ ብሪጣንያን ሃንጋርን ብኸምዚ ዝተጠቕሰ መልክዕ ኣብ ዝተፈላለየ እዋናት ኣካል ጂሮ ዝኾነ ሃገራት እየን። ናይ ፈለማ 47 ውድድራት ጂሮ ዲ-ኢጣልያ ብዘይ ምቁራጽ ካብ መሬት ኢጣልያ ዝተበገሰ ክኸውን ከሎ ኣብ 1965 ግን እቲ ቅድድም ንመጀመርያ እዋን ካብ ኢጣልያ ወጻኢ ኣብ ጎረቤት ሃገር ዝኾነት ሳን ማሪኖ መጋረጁ ቀንጢጡ። ሎም ዘበን ጂሮ ዲ-ኢጣልያ ዝሓለፈ ቀዳም 6 ግንቦት ካብ ኦርታና ዝተባህለት ኣብ ገማግም ባሕሪ ዝተደኮነት ንእሽተይ ኢጣልያዊት ከተማ እዩ ተበጊሱ። ሰንበት 28 ግንቦት ድማ ኣብ ሮማ ርእሰ ከተማ ሃገረ ኢጣልያ ክፍጸም እዩ። ኣብዚ ን24 መዓልታት ዝርጋሕን 3 መዓልታት ዕረፍትን ዘለዎ ውድድር ተቐዳደምቲ 3489.2 ኪሎ ሜትር ክጓዓዝዮም። ሎሚ ዓመት ኣብ መኽፈቲ መድረኽ 19.3 ኪሎ ሜትር፣ ኣብ ታሻዒ መድረኽ 35 ኪሎ ሜትር፣ ኣብ መበል 20 መድረኽ ከዓ 18.6 ኪሎ ሜትር ዝርሕቀቱ ብሓፈሻ 3 ውድድር ክሮኖሜትር ክሰላሰል እዩ። 219 ኪሎ ሜትር ርሕቀት ዘለዎ መበል 11 መድረኽ እቲ ዝነውሐ ምዕራፍ ክኸውን ከሎ ንውድድር ክሮኖሜትር ኣብ ግምት ከእትኻ እቲ ዝሓፀረ መስመር ድማ ኣብ ውሽጢ ከተማ ሮማ ዝካየድ 126 ኪሎ ሜትር ዝዓምም መዛዘሚ መድረኽ እዩ። ኣብዚ ብቐዳም 19.3 ኪሎ ሜትር ርሕቀት ብዘለዎ ውድድር ክሮኖሜትር መጋርጁ ዘቐንጠጠ ጂሮ 3 ኤርትራውያን ተቐዳደምቲ ማለት ተቐዳደምቲ ኣሜሪካዊት ወርልድ ቱር ቲም ትሬክ ሴጋፍሬዶ፣ ኣማኑኤል ገብረ እግዚኣብሔርን ናትናኤል ተስፋጽዮንን ከምኡውን
ኣባል ኢጣልያዊት ፕሮ ቲም ግሪን ፕሮጀክት ባርዲያኒ ሲኤስኤፍ ያንዛኔ ሄኖክ ሙልብርሃንን ይካፈሉ ኣለዉ። ኣብዚ መኽፈቲ ዕለት ቤልጅማዊ ተቐዳዳማይ ወርልድ ቲም ሶዳል ኩክስቴፕ ሬምኮ ኦፔንቮይል ኣብ ሰዓት 55.211 ኪሎ ሜትር እናተወንጨፈ ንጉዕዝኡ ብ21 ደቂቕን 18 ካልኢታትን ብምዕማም ቀዳማይ ደረጃ ክሕዝ እንከለዎ ኣማንኤል መበል 133 ናትናኤል መበል 139 ሄኖክ ድማ መበል 173 ተርታ ተሰሪዖም ንጽባሒቱ ኣብ ዝተቓንዐ 202 ኪሎ ሜትር ሸፈነ ካልኣይ መድረኽ ኢጣልያዊ ተቐዳዳማይ ወርልድ ቱር ቲም ባሕሬን ቪክቶሪዮስ ዮናታን ሚላን ንመወዳደርቱ ብሽኳ በሊጹ ክዕወት እንከሎ ሄኖክ መበል 127 ናትናኤል መበል 162 ኣማንኤል ድማ መበል 170 ደረጃ ሒዞም ጂሮ ዲኢጣልያ ትማሊ ሶኒ ኣብ ሳልሳይ መድረኽ ካብ ቫስቶ ናብ ሜልፊ 213 ኪሎ ሜትር ድሕሪ ምጓዓዙ ሎሚ ኣብ ራብዓይ መድረኽ ካብ ቪኖሳ ናብ ላጎ ላቺዮኖ 175 ኪሎ ሜትር ብዝርሕቀቱ ምዕራፍ ክቕጽል እዩ። ኣማንኤል ገብረ እግዚኣብሔር ኣብ ውድድር ግራንድ ቱር ክሳተፍ ሕጂን መበል ሻድሻይ ግዚኡ ክኸውን እንከሎ ናትናኤል ተስፋጽዮን ድማ ኣብ ውድድር ግራንድ ቱር ይኹን ኣብ ጂሮ ዲኢጣልያ ሕጂን ሳልሳይ ዓመት ኣከታቲሉ ይቀዳደም ኣሎ። እዚ ጂሮ ንሄኖክ በኽሪ ናይ ግራንድ ቱር ውድድር እዩ። ንስሙ ከዓ መበል ሻብዓይ ኤርትራዊ ብምዃን ቀድሚ ሕጂ ኣብ ከም ዝኣመሰለ ዓርሞሽሽ ውድድራት ምስ ዝገጠሙ ኦሎምፒካውያን ተቐዳደምቲ ዳንኤል ተኽለሃይማኖት መራዊ ቅዱስን ኣማንኤል ገብረ እግዚኣብሔርን ከምኡውን ናትናኤል ብርሃነ ናትናኤል ተስፋጽዮንን ቢንያም ግርማይን ኣብ ታሪኽ ከስፍራ በቂዑ ኣማንኤል ኣብዚ ዓመት እዚ ዛጊት ኣብ 37 መዓልትታት ውድድር 5624 ኪሎ ሜትር ብምጓዓዝ 162 ነጥብታት UCI ኣመዝጊቡ ኣብ 32 መዓልትታት ውድድር 4455 ኪሎ ሜትር ሸፈነ ናትናኤል ተስፋጽዮን ድማ 248 ነጥብታት UCI ኣዋህሊሉ ይርከብ። ሎም ዘበን 4637 ኪሎ ሜትር ብምሕንባብ 506.8 ነጥቢ UCI ኣኻዕቢቱ ዘሎ ሄኖክ ሙልብርሃን ድማ ኣብ 33 መዓልትታት ውድድር ተቋዳሲ ኮይኑሎ። ሓደ ካብዞም ሰለስተ ተቐዳደምቲ ኣብዚ ጅሮ ኣብ ሓደ መድረኽ ዓወት እንተዳኣ ተጎናጺፉ ቢንያም ግርማይ ዓምን ዝፈጸሞ ቅያ ክደግም እዩ። ቢንያም ግርማይ ዝሓለፈ ዓመት ተዓዋቲ 10 መድረኽ ጂሮ ዲኢጣልያ ኣብ ዝኾነሉ ጋሞ ኣብ ታሪኽ ቅርድም ብሽክለታ ኤርትራ ይኹን ጸሊም ኣፍሪቃ እቲ ዝበረኸ ዓወት መድረኽ ኮይኑ ከም እተሰነደ ዝዝከር እዩ። ኣብ 2017 ዓ.ም ኣብ 50 መድረኽ መበል 72 ውድድር ቮልታ እስጳኛ መራዊ ቅዱስ ዝሓዞ ካልኣይ ደረጃኻ እቲ ድሕሪ ናይ ቢንያም ክብሪ ብካልኣይ ደረጃ ዝስራዕ ዝበለጸ ኤርትራዊ ዓወት ውድድር ግራንድ ቱር እዩ። ሰለስተ ኤርትራውያን ብሓባር ኣብ ሓደ ውድድር ግራንድ ቱር ክቀዳደሙ እዚ ናይ ሎሚ ኣጋጣሚ ንራብዓይ እዋን እዩ። ኣብ 2014 ዓ.ም ተቐዳደምቲ ዳንኤል ተኽለሃይማኖት መራዊ ቅዱስን ናትናኤል ብርሃነን ኣብ መበል 66 ውድድር ቮልታ እስጳኛ ኣብ 2021 ተቐዳደምቲ ናትናኤል ብርሃነ ናትናኤል ተስፋጽዮንን ኣማንኤል ገብረ እግዚኣብሔርን ኣብ መበል 140 ቅድድም ጂሮ ዲኢጣልያ ኣብ 2022 ተቐዳደምቲ መራዊ ቅዱስ ቢንያም ግርማይን ናትናኤል ተስፋጽዮንን ኣብ መበል 105 ቅድድም ጂሮ ዲኢጣልያ ብሓንሳብ ተቐዳዲሞም ነይሮም። ዛጊት 6 ግዜ ኣብ ቮልታ እስጳኛ 2 እዋን ኣብ ጂሮ ዲኢጣልያ ከምኡውን ሓንሳብ ኣብ ቱር ዲ ፍራንስ ተቐዳደመ መራዊ ቅዱስ ብሓፈሻ ኣብ 9 ውድድራት ግራንድ ቱር ተኻፋሊ ብምዃኑ ልዕሊ ዝኾነ ይኹን ኤርትራዊ እቲ ዝበዝሐ ኣብ ቅድድም ግራንድ ቱር ዝተሰለፈ ተቐዳዳማይ ኮይኑ ክብረ ወሰን ሒዙሎ። ንመርሃዊ ስዒቦም ድማ ናትናኤል ብርሃነ ኣብ 8 ኣማንኤል ገብረ እግዚኣብሔር ኣብ 6 ውድድራት ግራንድ ቱር ተሳታፍነቶም ዘረጋገጹ ኣትሌታት እዮም። ኣብ ውድድራት ግራንድ ቱር ብሓፈሻ ግዜ ወይ ከዓ GC ዝለዓለ ተርታ ዝተሰርዐ ኤርትራዊ መርሃዊ ቅዱስ ኮይኑ ኣብ 2018 ዓ.ም ንቮልታ እስጳኛ መበል 31 ደረጃ ሒዙ ወዲእዎ። ኢጣልያዊት ክለብ ናፖሊ ብመሪሕነት ኣርጀንቲናዊ ኮኸብ ተጻዋታይ ኩዕሶ እግሪ ዲያጎ ማራዶና ንመወዳእታ ግዜ ኣብ 1990 ዓ.ም ንጽዋእ ሴሪኣ ኢጣልያ ምስ ዓተረታ ክሳብ ሎም ዘመን ኢዳ ኣየንበረትላን ጸኒሓ። ዝሓለፈ ሐሙስ ግን ብእንግሊዛዊት ክለብ ማንቸስተር ዩናይትድ ዝህደን ዘሎ ናይጀርያዊ ቪክቶር ኢስሜን ምስ ሰኪዕት ብዘወሃዳ ኩዕሶ ምስ ክለብ ኡዲኔዚ ሓደ ብሓደ ድሕሪ ምፍለያ እዚ ዓመተ ስፖርት ንኽዛዘም ገና 5 ግጥማት ተሪፎ እናሃለወ ድሕሪ 33 ዓመታት ንመጀመርያ ግዜ ካባ ክብሪ ሻምፒዮን ሴሪኣ ኢጣልያ ምልባሳ ከም ዘረጋገጸት ዝፍለጥ እዩ። ነዚ ግጥም እዚ ብዘይካቶም ኣብ ስታድዮም ዳሽያ ኣሬና ብኣካል ተረኺቦም ዝተዓዘብዎ ሰባት ልዕሊ 60,000 ደገፍቲ ኣብ እዋንነት ክለብ ናፖሊ ኣብ ዝኾነ ስታድዮም ዲያጎ ኣርማንዶ ማራዶና ኣራጢጦም ኣብ ዙርያት ሜዳ ኣብ ዝተዘርግሐ ዓበይቲ መስኮታት ምርኢት ተኸታቲሎሞ። እዛ ብኢጣልያዊ ኣሰልጣኒ ሉቺያኖ ስፓሌቲ እትእለ ጋንታ ነታ ንልዕሊ 3 ዕቁራት ዝተጸበየታ ጽዋእ ኣብ ኢዳ ከም ዘእተወታ ድሕሪ ምርጋጹ መላእ ነበርቲ ከተማ ኔፕልስ ኣብ ጎደናታት ብምውጻእ ብርችታትን ብሓውን ተሰንዮም ብዝተፈላለየ ኣገባብ ሓጎሶም ገሊጾም።
በቲ ኣብቲ ምሸት ዝተፈጥረ ቀይዲ ዝበተኸ ስርዓተ ጽምብል ሓደ ወዲ 26 ዓመት መንእሰይ ብዝተተኮሰሉ ጥይት ኣብ ሆስፒታል ምስ በጽሐ ህይወቱ ክሓልፍ እንከሎ ሓንቲ ጓል ኣንስተይቲ ትርከቦም ሰለስተ ዕድሜኦም ኣብ 20 ዝርከቡ መንእሰያት ድማ ብጥይት ብምቑሳሎም ኣብ ሆስፒታል ክዕቆቡ ተገዲዶም። ብዘይካዚኦም ኣብቲ ምሸት ልዕሊ 200 ሰባት ብዝተፈላለየ ጠንቂ ዝተፈላለየ ጉድኣት በፂሕዎም ኣብ ትካላት ጥዕና ሕክምናዊ ረድኤት ከም ዝረኸቡ ማዕከናት ዜና ኢጣልያ ገሊጸን። ጋንቶም ንምድጋፍ ኣብ ስታድዮም ዳሽ ኣሬና ዝተረኽቡ ደገፍቲ ብሸነኾም ፀወታ ምስ ተወድአ ናብ ማእከል ሜዳ ጥሒሶም ብምእታው ከም ብተይ ኣብ ርእሲ ምዕንዳሮም ንሰዓር ናይቲ ሜዳ መዘከርታ ክኾኖም በቦንቂሮም ክወስድዎ ተራዮም። ብመሰረት ጋዜጣ ዴሎ ስፖርት ኣብ ገጻታ ዘስፈረቶ ሓበሬታ ገለ ካብዞም ደገፍቲ ነቲ ኣብቲ ዕለት ዝወሰድዎ ሳዕሪ መንገዲ መስመር ኢንተርነት ኣብ መርበብ ሓበሬታ ኢበይ ኣብ ዕዳጋ ኣውሪዶሞ ይርከቡ። ንኣብነት ሓደ ካብኦም ቆንጣሮ ንዝኾና ሳዕሪ 700 ዩሮ ብምስላዕ ተጫረቲ ዓዲሙሎ። ሓደ ካልእ እውን ንኻልእ ዕትርቲ ሳዕሪ ብእንካን ሃባን ብ1000 ዩሮ ክሸጦ ድሌት ከም ዘሎ ኣብ ምውዕዋዕ ይርከብ። ቀዳማይ እግሪ ግጥም ፍርቂ ፍጻሜ መበል 68 ዋንጫ ሻምፒዮንስ ሊግ ኤውሮጳ ሎምን ጽባሕን ኣፍካ ማይ ብዘምዑግ ክልተ ፀወታታት ክሰላሰል እዩ። ንመጋጥምተን ኣውዲቐን ኣብዚ መድረኽ በፂሐን ዘለዋ 4 ክለባት ስፓኛዊት ክለብ ሪያል ማድሪድ፣ እንግሊዛዊት ክለብ ማንቸስተር ሲቲ ከምኡውን ኢጣልያውያን ክለባት ኤሲ ሚላንን ኢንተር ሚላንን እየን። ሎሚ ምሸት ሰዓት 10 ዝካየድ ግጥም ኣብ መንጎ ሪያል ማድሪድን ማንቸስተር ሲቲን ኮይኑ ኣብ ከተማ ማድሪድ ተዶኪኑ ኣብ ዝርከብ ልዕሊ 81,000 ተዓዘብቲ ዝሓቆፍ ስታድየም ሳንቲያጎ በርናቦው ክሳለጥ እዩ። ተመሳሳሊ ብዙሕ ህዝቢ ናይ መሓዝ ዓቕሚ ዘሎ ስታድየም ጂዩሴፔ ሚያትሳ ድማ ጽባሕ ምሸት ሰዓት 10 ንግጥም ናይ ሓባር ወነንቱ ዝኾና ክለባት ኤሲ ሚላንን ኢንተር ሚላንን ከተኣናገድ እዩ። ግጥም ካልኣይ እግሪ ዝመጽእ ሰሙን 16 ከምኡውን 17 ግንቦት ክካየድ እዩ። ካብዚ መድረኽ ናብ ፍጻሜ ዝሓልፋ ክልተ ክለባት ድሕሪ ሓደ ወርሒ ቀዳም 10 ሰነ ኣብ ኢስታንቡል ቱርኪ ኦሎምፒክ ስታድየም ኣታቱርክ ዋንጫ ንምዕታር ክቆራቆሳየን። ዝኸበርኩም ኣፍቀርቲ ስፖርት ንሎሚ ኣዳሊና ዝነበርና ሰሙናዊ ትሕዝቶና ተዛዚሙሎ ዝመጽእ ሰሉስ ብኻልእ ዝተፈላለዩ ትሕዝቶታት ክሳብ ንራኸብ ንኹልና ሰላም ወሰናይ።